نعتز بهويتنا، نعتز بتقاليدنا، نعتز بديننا كمسلمين إريتريين، نعتز بوطننا وأرضنا. تأتي إحداهن من السفر، إذا لم تبكي عندها تعتبر مصيبة من المصائب، لذلك تبكي وتهيج النساء ويبكين. حتى لو كان الجواز في جيوبهم، هو في جيبهم ولكن ليس في قلبهم. إذا ثبت أنه والله يؤذي عباد الله وبل ربما يصل بسحره إلى أن يقتل، فهذا ما في خلاف أن إذا سحره الذي فعله قتل إنسان فإنه يقتل. يقتل. لكنه لو قال أنه هذا للذكور من أبنائي، أبناء أبنائي من ذريتي دون الإناث مثلا، هذا قال العلماء هذا وقف جائر ولا يجوز ويحرم هذا الوقف. الشعب الإريتري الآن كثير من الشباب يهرب من بلده. أين الاعتزاز بالوطنية الإريترية؟ ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና ናይ ሎም መዓልቲ መደብና ብዛዕባ ጉዳይ ዛዕባታት ኤርትራ ኣብ ትሕቲ ዝብል መደብ፣ ሰሙናዊ መደብ ዝቐርበልኩም እዩ። መፂናኩም ኣለና ሎሚ እውን ብፍሉይ ትሕዝቶ ማለት እዩ። ባረከላሁ ፊኩም። ከመይ ትኾኑ እንዳበልና ከምኡ እውን ምሳና ሸኽ መሓመድ ዓብደላ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ መሓመድ ዓብደላ። وعليكم السلام ورحمة الله وبركاته. እንኳዕ ደሓን መጻኻ። ከምኡ እውን ብቪድዮ ኮል እንሻኣላህ ሸኽ ኣቡ ሓኒፋ ክኣትወና እዩ። ኣላህ ስብሓን ወተዓላ ኣብ ቁርኣን ኣብ ሱረት ኣልኣሕዛብ እንታይ ይብል? 33፣ وقرن في بيوتكن ولا تبرجن تبرج الجاهلية الأولى። ወይ ድማ ኣላህ ስብሓን ወተዓላ ኣብዛ ሱራ ኣብ ኣባይትኽን ወይ ኣብ ገዛኽን ርግኣ፣ ከምታ ናይ ፈለማ ድንቁርና ተግባር ከይተሸፈንክን ተሸላሊምክን ከይትወፃ ዝብል ይነግረና። ኣላህ ስብሓን ወተዓላ ኣብ ካልእ እንታይ ኢሉ ነዚ ጠቒስዎ ኣሎ? ዘይምሽፋን ወይ ተበሩጅ ኢሉ ጠቒስዎ ኣሎ። ገሊኦም ድማ ናይ ኣካዳድና ነፃነት ኢሎም ይዛረቡ ማለት እዩ። ሎሚ ኣብ እስልምና ሕጊ ነዚ ነዝር ምርኢት ማለት እዩ፣ እዚ ናይ ደቂ ኣንስትዮ ፈተነታት ወይ ከዓ ቃልዕ ክትገብሮ እንከላ ዝብል እዩ። ኢዝሃር መፋቲን መርኣ ይበሃል። ገሊኦም ድማ ጽባቐ ደቂ ኣንስትዮ ንምርኣይ ናይ ጽባቐ ምርኢት እውን ይገብሩ። ብኻልእ ሸነኽ ድማ ኣብ መንጎ ሰብኣይን ሰበይትን እውን ምትሕንፋጽ ኣሎ። እዚ ኸ ብናይ ደቂ ኣንስትዮ ማሕበር ዝድገፍ ናይ ብሕቲ ናጽነት መሰላትን ወይ ከዓ ናይ ደቂ ኣንስትዮ መሰላት ተባሂሉ ኣብዚ ሎሚ ግዜ ንሪኦ ኣብ ኩሉ ቦታ ማለት እዩ። ስለዚ ነዚ ጉዳይ እዚ ንምዝርራብ ሎመዓልቲ እንሻኣላህ ኣብዚ ስቱድዮ ኣለና ማለት እዩ። ዘይምሽፋንን ከምኡ እውን ምትሕንፋፅን ዝብል ኣርእስቲ ሒዝና ኣለና። ሸኽ መሓመድ ዓብደላ፣ ኣብዚ ጉዳይ እዚ ምናልባት ብቐዳምነት ክንሪኦ ዘለና እቲ ተበሩጅ ወይ ከዓ ወሱፉር ወልእክትላጥ ዝብል፣ ዘይምሽፋን ጓል ኣንስተይቲ ወይ ድማ ኣብ ቃልዕ ወፅያ ካብቲ ግቡእ ሓሊፋ ክትከይድን ከምኡ እውን ምትሕንፋፅ ናይ ሰብኣይን ሰበይትን ወይ ደቂ ኣንስትዮን ደቂ ተባዕትዮን ዝብል ጉዳይ እንታይ ማለት እዩ ተበሩጅ ክብል ከሎ ኣላህ ስብሓነሁ ወተዓላ? بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وعلى آله وصحبه أجمعين. على كل حال، ተዓዘብቲ ቴሌቪዝዮን ሰላም ኣብ ኩሉ ዓለም ትርከቡ ኣሕዋትና፣ ከምዚ ሸኽ ብርሃን ዝብሎ ተዛረብቲ ትግርኛ ኣብ ዘለኹም ኣሊኹም፣ ሰላሙ ዓለይኩም ወረሕመቱላሂ ወበረካቱ ንብለኩም። ዓለይኩም ሰላም። ዓላ ኩሊ ሓል፣ እዚ ጉዳይ እዚ ሓድሽ ጉዳይ ኣይኮነን ኣብ ህዝቢ ኤርትራ። ብሓፋሹ፣ ያኒ፣ ከምዚ ኣመሰለ ክንደይ ተጋማዲሑ እዩ፣ ክንደይ ተዘሪቡሉ እዩ፣ ክንደይ ሰብ ኣብዚ ጉዳይ ዝነበረ ረብል ዓለሚን ኣብልዩሉ መንገዲ ሒዙ ክንደይ ነገራት እዩ ዘሎ ማለት እዩ። እወ። على كل حال، التبرج والسفور والاختلاط. طبعا التبرج والسفور እዚአን ሓደ እየን። التبرج والسفور ኣብ መንጎ ሓደ እየን። ዝኾነ ፍልልይ ነገር ኣሎ ወይ ከዓ? ላ፣ ላ፣ ዳርጋ ብዙሕ ፍልልይ የለን። ተበሩጅ ወስፉር ሓደ እዩ። እወ። ቃል ደኣሉ ዝፈላለይ ዘሎ እምበሪ፣ እቲ ማዕና ናቱ፣ ትርጉም ናቱ መጨረሽታ ሓደ እዩ። እወ። ኣብ ዳሕራይ ድማኒ ርእሱ ዝሓዘ ጉዳይ ድማኒ ኣልእክትላጥ ኣሎ። ኣልእክትላጥ። ኣልእክትላጥ እንታይ ማለት እንታይ ኢኻ ኢልካያ? እወ። ምትሕንፋጥ ኣልእክትላጥ ዲኻ? ምትሕንፋፅ፣ ሰብኣይ ምትሕንፋፅ ወይ ድማ ምትሕውዋስ። ምትሕውዋስ ማለት እንታይ እዩ። ደኣ ክቢድካ ኣሎ? እወ። እወ፣ ማለት ሲ ምትሕውዋስ ኣሰብኡትን ኣንስትን በስ ቀይዲ ክትገብረሉ ኣለካ፣ መሓርም ዘይኮኑ። እወ። መሓርም ዘይኮኑ። ስለዚ ብዘይ ቀይዲ ክንብሎ እወ፣ ማለት እዩ። ብዘይ ቀይዲ። ብቀይዲ ሸሪዓ ተቀየደ ክኸውን ከሎ ሽግር የለን። ያኒ እንታይ ክብለካ ገሊኡ ሰብ እንታይ ክብለካ፣ ዋ፣ እሞ እንታይ ምትሕውዋስ ኣሕዋተይ ተኾና ኸ? እወ። ደቂ ሓፍተይ ተኾና፣ እወ፣ እዚታት እዚ መሓርም ስለ ዝኾና ሽግር የብልናን ኣብ መሓርም። እወ። ኣብ ደይ መሓርም እሱ እዩ፣ ኣብኡ እዩ ዘሎ እቲ ጉዳይ ማለት እዩ። ኣብ ዘይሕጋዊ ክንብሎ፣ እወ። ዘይሕጋዊ ነገር። በቲ ሕጊ ረብል ዓለሚን፣ ረብል ዓለሚን ክፈጥረና ከሎ፣ ከም እንስሳ ዛሕ ኣቢሉ ኣይገደፈናን። ግን ሸኽ መሓመድ ዓብደላ ኣብዛ ናይ መጀመርያ ተበሩጅ ወስፉር ማለት ሕጂ ኣብ መንጎ ክልተ ደቂ ኣንስትዮ ሓንቲ ኣብ ሃገራ ወይ ኣብ ገዝኣ ኣይትሽፈንን ትኸውን፣ ምናልባት ወላ ኣብ ስራሓ እውን ኣይትሽፈንን እወ። ትኸውን። ካልእ ኣላ ኸዓ ኣብ ቃልዕ ዝወፀት፣ እቲ ምሽፋን ጥራሕ ዘይኮነ ሲ በቃ ኣብ ሚድያታት ወፅያ ወላ ተኣሽሙ ትገብር። ኣብ መንጎ እዚ ዶ ኸውን እቲ ስፉር ምናልባት? ወላ እውን እንተኾነ ኣብ መጨረሽታ ጠቕሊልካ ኣብ መጨረሽታ ናብ ሓደ ማዕና ኢኻ ትጥቕልሎ። እወ፣ ከምዚታት ተኣሽሙ ያኒ ክትርጎም ይኽእል። ክትንትኖ ትኽእል ኢኻ። እወ። ዘሸግር ኣይኮነን። ግን ኣብ መጨረሽታ ስኒ፣ እዛ ጓል ኣንስተይቲ ከመይ ክትከውን ከም ዘለዋ ክትወፅእ ኮላ ማለት እዩ። እወ። ወይ ኣብ ቅድሚ ህዝቢ። ህዝቢ ክትኣትው ክትብል ኮላ ስኒ ከመይ ክትከውን ከም ዘለዋ፣ ከመይ እቲ ግቡእ እቲ ረብል ዓለሚን ከምኡታት እዩ ዘሎ ዘረባ። እወ፣ እወ። ሕጂ ስለዚ ተበሩጅ ወስፉር ክብለካ ከሎ ጓል ኣንስተይቲ በቲ ሱትራን ረብል ዓለሚን ዝኣዘዞ ንዑ ገዲፋ፣ ንዑ ቀንጢጣ፣ እዚ ጠብዓን ደረጃት እዩ። እወ። ኩሉ ደረጃ ክኸውን ኣይክእል። ኣላ ገጻ ከፊታ፣ እዚ ኣፍ ልባ ክፍታ ኢላቶ ትኸይድ ኣላ። ኣላ ሓጺር ተኸዲና ትኸይድ ኣላ። እወ። ኣላ ኣጡባታ እንዳተረኣየ ትኸይድ ኣላ። ኣላ እዚታ እንዳተረኣየ። ገሊኡ ሰብ እንታይ ኢኹም ኣብዚታ እንታይ ዘርኢ ኣለካ ከምኡታት ኢሉ ይጭነቕ። እወ። ክትጭነቕ ኣይብልካን። ለኣኑ ንሕና እዚ ክንዛረብ ከለና ርእይቶ ናይ መሓመድ ኣይኮነን፣ ርእይቶ ናይ ኣዳምሶን ኣይኮነን። እዚ ሕጊ ረብል ዓለሚን ዘውረዶ እዩ። ረብል ዓለሚን ኣውሪድለን እዩ ሕጊ ንደቂ ኣንስትዮ። በቲ ሕጊ ገይረን ከብላ ድማ ግቡእ እዩ። ስለዚ ፉቃሃ ሸሪዓ እንታይ ዝብል ኣለዎም ኣብቲ ኣብዋብ ኣልፍቅህ ናቶም? كتاب اللباس والزينة. كتاب اللباس والزينة. ሰዋእን ንጓል ኣንስተይቲ ወላ ንወዲ ተባዕታይ ነናቶም ኣለዉ። ያኑ ኣብ ደቂ ተባዕትዮ ክንኣቱ ተኮይንና ናቶም እውን ሕጊ ገይሩሎም እዩ ረብል ዓለሚን። ወዲ ተባዕታይ ከም ድላዩ ክኽደን፣ ጓል ኣንስተይቲ ላ ብቀይዲ ክንብላ ማለት ኣይኮነን። ኩሉ ረብል ዓለሚን ሕጊ ሂብዎ እዩ። ሕጊ ክህቦ ከሎ ድማኒ ንወዲ ተባዕታይ ዝሰማማዕ ሕጊ ኣሎ፣ خصائص الرجال ይበሃል። ንጓል ኣንስተይቲ ንዓ ዝኸውን ድማ ሕጊ ገይርላ ኣሎ። خصائص المرأة ይበሃል። ስለዚ ጓል ኣንስተይቲ ካብ መሰረቱ ከመይ ኢላ ከም ትወፅእ እንድሕር ወይ እንታይ ከም ትኸደን እንድሕር ክንዛረብ ኮይና፣ ካብዚ ረብል ዓለሚን ዘበሎ ዝሃነፆ ሕጊ ካብኡ ክትወፅእ ከላ እዚኣ ሙተበሪጃ፣ እዚኣ ስፉር ኣላ። ሙምኪን ከም ዝበልካ ኣተበሩጅ የምኪን ካብቲ ስፉር ዝቐለለ ክኸውን ይኽእል እዩ። ላኪን ብጠቕላላ ካብቲ ሕጊ ናይ ክዳን ረብል ዓለሚን ዝኣዘዛ ካብኡ ወፂኣ ኣላ ማለት እዩ። ሕጂ ኣነ ያኒ ብ10 ኢድ የብለልካ፣ ይብስመልካ፣ እን ኩለን ደቂ ኣንስትዮ እንታይ ማዕና ከም ምዃኑ ፈልጥዎ እየን። ተረዲእካ ኣሎ? ሕጂ ኣብ ገጽ ምሽፋን ዲኻ ትብል ኣለኻ፣ ገምተት ኣውታት ደሓን ኣውታት ብዙሕ ኣይንሰሓሓብን ኢና። ያኑ ገሊኡ ሰብ እንታይ ይብላ፣ "ዋ፣ እንታይ ኢኹም እሞ፣ ገጻት ደሓን ኢዳዋን ገጻን ከፊታ ተኸደትከ?" እወ ደሓን ኣብኡ ተበጺሕና ከማን ኒዕማ። ንምንታይ ኢና ከምኡ ንብል ኣለና? እዛ ጓል ኣንስተይቲ እዚኣ ኢዳዋን ገጻን ከፊታ፣ ገጻ ድማኒ ብደይ ምክያጅ። እዚ ናይ ታእሽሙ ናይ ሊፕስቲክ ይኹን። እዚ ካይገበረት፣ እዚ ኩሕልታት ሕሩጭ ድዩ ዝገብራሉ ካይገበረት፣ ኩሕሊ ካይተኳሓለት፣ እዚ ናይዚ ካይገበረት፣ እንድሕር ከምታ ረቢ ዝኸለቃ ከምኣ ጌራ ተወፅያ፣ እዚ ሊኣኑ ርእይቶ ካብቶም ፉቃሃ ኣሎ ስለ ዝኾነ፣ ከምኡ ተወፃኺ ጀዛኪላ ኸይር ረቢ፣ እቲ ጠብዓን እቲ ክዳን ትኸደኖ ድማኒ ነቲ ምፋትን ናታ ደውፅእ ካይኮነ ማለት እዩ። ቅርፅታት ቀጥ ዝበለ እወ፣ ቀጥ ዝበለ ንድሕር ተኸዲና ወይ እንታይ እዮም ዝብሎ ሸፋፍ። ያኒ ወይ ሸፋፍ፣ እወ፣ ማለት፣ እቲ ኣሽሙ ረቂቕ ዝኾነ እቲ ክዳን ዘርኢ። ረቂቕ። እቲ ረቂቕ እንድሕር ኮይኑ፣ እቲ ድሕሪ እቲ ኣሽሙ ኣሎ፣ ምንታይ ኢኸ፣ ኣስል ንምንታይ ድዩ ረብል ዓለሚን ተሰተረ ዝብል ኣሎ? እወ፣ እቲ ውሽጢ መፋትን ናታ ኣሎ። ሊኣኑ ረብል ዓለሚን ይኸሊቕዋ። እዚ ጉዳያ እዚ ኩሉ መፋትን እዩ። ፊትና እዩ፣ ንወዲ ተባዕታይ ፊትና እዩ። ፈቲና እዩ ፈተናን ከምዚ ዝበሃል ኣብ ሃገርና፣ ዋይ፣ ልቡ ፅሩይ ዝኾነ እዚታት ኣይጥምቶን ይብሉካ። እቲ ኣሽሙ ስምዒት ዘለዎ ሰብኣይ ነዚ ተርእይዎ ፊትና ክኣቱ እዩ። ደሊና ዋላ ኣይደለናን፣ ፈቲና ዋላ ኣይፈተናን፣ እዚ ጉዳዩ ዕፁው እዩ። ስለዚ ነዚ ሓልያ ትወፅእ ደሓን ሽግር የብላን። ላኪን ዳርጋ ጥራሕ ነብሳ ሓፂር ክሳብ ፍርቂ ሰለፋ ትኽደን፣ ዋላ ገሊአን ከማን እዛ ንእሽተይ ስረ፣ ወኣጃረከ ላህ ሚን ኩሉ ሱእ፣ ኣብ ገምገም ባሕሪ ክኾና ከለዋ ብታንትን ርጀቤቶን ተኸዲነን ክወፃ ከለዋ፣ እዚ ተበሩጅ ስፉር ከም ድላይካ ሰምዮ። ካብኡ እንዳ ጎደለ ድማኒ፣ እወ፣ እዚ ተን ከፊተን ይኸዳ፣ እዚ ኣፍ ልበን ከፊተን ይኸዳ፣ ርእሰን ከፊተን ይኸዳ፣ እዚ ምክያጅ ገብራ፣ ወላ እውን ተሸፊና ኮላ ምክያጅ ተገይራ፣ እዚኣ ታሽሙ ሙተበሪጃ ብዚና። ረቢ ልዓለሚን እንታይ ኢልካ? غير متبرجات بزينة። ያኒ ክወፃ ከለዋ ስኒ ዚና ካይገበራ ክወፃ ማለት እዩ። ስለዚ في الحديث عن النبي عليه الصلاة والسلام እንታይ ኢልካ? لا تمنعوا إماء الله مساجد الله وإذا خرجن فليخرجن تفلات። ተፊላት ማለት መልክዕ ዘይብሉ ክዳን፣ ያኒ ደይንፀባርቕ፣ ደይስሕብ ተኸዲነን ክኸዳ ረቢ ልዓለሚን ኣፍቂድለን ማለት እዩ። ስለዚ እቲ ተበሩጅ ወስፉር ንብሎ ዘለና ካብቲ መሰረታዊ ሕጊ ረቢ ልዓለሚን ዝሰረቶ ካብኡ ወፅያ ፈንተት ክትብል ኮላ እዚኣ ሙተበሪጃ ኣው ሳፊራ ንብላ። ጠብዓን ከም ዝበልኩኻ ደረጃት እዩ። ኩለን ሓደ ክኾና ኣይክእላን እየን። ደረጃት እዩ። ስጋብ እንትን ኣፀቢቕና ክንጥቕልሎም እንተን ክሳብ እቲ ክዳን ዋላ ተኸዲና ኮላ፣ ተኸዲና እንደላ፣ ተሸፋፊና እኮ ኣደላ ብለካ። እወ፣ እቲ ተሸፊና ተለላ ካብቲ ተቐሊዓ ትኸዶ ኣለኹ ማን ካብኡ ዝገደደ ክኸውን ይኽእል እዩ። ሊኣኑ ከምዚ ዓንተዊ ዝበልናዮ፣ እንድሕር ቀጥ ኣቢሉ እንድሕር ክሕዛ ኮይኑ፣ እዚ ኣጥባታ እንድሕር ክረኣይ ከሎ፣ እዚ ጉዳያ ኩሉ ክረኣይ ተኮይኑ፣ ካብቲ ከምዚ ኢሉ ክረኣይ ከሎ ካብኡ ዝገደደ ክኸውን እዩ። ወይ ድማኒ ረቂቕ ተኸዲና ብድሕሪኡ እንድሕር ክረኣይ ኮይኑ ካብኡ ዝገደደ ኮይኑ ኣሎ ማለት እዩ። ስለዚ ንሕና ንብል ዘለና التبرج والسفور ካብ ሕጊ ናይ ክዳውንቲ ትኽደኖ ጓል ኣንስተይቲ ካብኡ ምውፃእ ማለት እዩ። ስለዚ ጓል ኣንስተይቲ ክትጥንቀቕ ኣለዋ ማለት እዩ። እዚ طيب፣ ምናልባት ጓል ኣንስተይቲ ክትከይድ ከላ ሕጃብ ገይራ ኣላ፣ ምክያጃት ገይራ ኣላ፣ ነገር ግን ተሸፊናቶ ኣላ እቲ ምክያጅ። ኣብዚ ደሓን ይመስለኒ። እወ፣ እዚ እኳኒ ንሕና ዳኢመን እንታይ ኢና ንብል? ንሕና እንታይ ኢና ንብል? እቲ ዝግድሸና፣ እቲ መፋትን ናታ፣ እቲ ድስሕብ ዝስሕብ ነገራት፣ እወ። ናይ ጉዳይ ናይ ተፈጥሮኣ፣ ወይ ድማ እቲ መልክዕ ትገብሮ ካይረኣይ። ተተሸፊኑ ኸ? ተሸፊኑ ኣሎ። ጀዛኪላህ ኸይር ንብላ። ሊኣኑ ኣለዋ ደቂ ኣንስትዮ መርዓ ኸዳ ኣለዋ። ማሻኣላህ ምክያጀን ገይረን ገለ ገይረን ተማም ገይረን፣ ግን ማሻኣላህ ተባረከላህ ሕጃብ ምሉእ ሕጃብ ተሓጂበን ይኸዳ። ወላ ሓንቲ። ንሕና ዝገድሸና እዚ ያ ኣዳም ስም ካይረኣይ፣ ደይ ሰብኣይኪ ወይ ደይ ኣቦኺ ወይ ኣሕዋትኪ እቶም መሓርምኪ ዝኾኑ እሶም ንዓቶም ፈሊና እቶም ካልኦት ኣሰብኡት ካይርእዩኺ እዩ ዘሎ ዘረባ። ስለዚ ተበሩጅ ማለት ሕጂ ኣብኡ ንረግፅ ኣብኡታት ማለት እዩ ዘሎ። ዳሕራይ ኣብ እክትላጥ ንሕና ክንኣቱ ኮይና እዚ ርእሱ ዝሓዘ ጉዳይ እዩ። ኣልእክትላጥ ብሓፂሩ መሓርም ዘይኮኑ ረቢ ዘየፍቀደሎም ክተሓወሱ ብሓንሳእ ክተሓወሱ፣ ሰብኣና መርዓ ኮይኑ ኣብ ዕላል ኮይኑ ኣብ ገለ ኮይኑ ክተሓወሱ ተሓዊሶም ዝኾነ ጉዳይ ከካይዱ እዚ ረቢ ልዓለሚን ኣይፈትዎን እዩ። ስለዚ እንታይ ኢሎምና ሰይድና ሙሓመድ ዓለይሂ ሰላቱ ወሰላም፣ إياكم والدخول على النساء፣ ተጠንቀቑ ናብ ደቂ ኣንስትዮ ከይትኣትዉ። እንታይ ማለቶም እዮም ዓለይሂ ሰላቱ ወሰላም? ደይ መሓርም። قالوا أفرأيت الحمو يا رسول الله؟ ሓሙ እንታይ ማለት እዩ? ሓው፣ ያኒ ሓዉ ንሰብኣያ፣ ወዲ ሓዉ፣ ወዲ ሓፍቱ፣ ወዲ ሓወቦኡ፣ ሓወቦኡ፣ ኣኩኡ። ብሰብኣይ ወገን። እወ፣ እዚኦም እቶም ቀረባ ኣዝማድ ናይ ሰብኣያ። ንሰብኣያ። أفرأيت الحمو يا رسول الله؟ قال الحمو الموت. ላ፣ ከቢድ ጉዳይ ኣይበሉን። الحمو الموت እንታይ ማለት እዩ ዘረባ እዚ? እንታይ ኮይኑ ይስምዓካ? الحمو الموت ክብለካ ከሎ፣ እወ፣ ኣጸቢቕካ ተኣምኖ ሰብ ክኣቱ ከሎ ናብቲ ገዛ፣ እቲ ኣስጋኢ ጉዳይ ብኡ እዩ ዝመጽእ። ያኖ ሓዉ እዩ። ሓውኻ እንድሕር ነቲ ሸረፍካ፣ ነቲ ዕርድኻ እንድሕር ድሕልወልካ ኮይኑ፣ መን ክሕልወልካ እዩ? ስለዚ እንታይ ትኸውን ስኻ? ትተኣማመኖ፣ ብዝያደ ትተኣማመኖ። ኣክንዲ ወዲ ሓወቦኻ ዝኣቱ፣ ሓውኻ ኣቱ ይበልጽ ትብል፣ ምሽ ዶኒ? ወይ ሓደ ደይፈልጠካ ሰብ፣ ዕርክነት ዘለካ ክኣቱን ሓውኻ ክኣቱ ከሎን፣ ላ፣ እቲ ኸ ተጠንቀቑ፣ ዋ፣ ሰብኣይ እኳ እዩ ጉዳይ፣ ከምኡ ይበሃል። ላኪን ሓዉ ተኾይኑ ኸ? እወ፣ እዚ ደኣ ሓወይ እዩ ይበሃል። ብሸለልትነት ይረኣይ። ግን እቲ ምስቲ ዘሎ፣ ምስዚ ኣሎ። ግን እዚ ኣጸቢቑ ተኣማሚኑ ይኣቱ ኣሎ። ሃንደፍ ኢሉ ናብቲ ገዛ ኣቱ ኣሎ። ብደይ ሽግር፣ ብደይ ምዕጋት ይኣቱ ኣሎ። ሕጂ እቲ ሙሲባ ብዝያዳ ካብኡ ክኸውን ይኽእል ስለ ዝኾነ፣ ስለዚ እንታይ እዮም ሰይድና መሓመድ ብዙሕ ኣይትዛረቡን፣ ተጠንቀቕ ኢኻ ኣለኻ። قال الحمو الموت. قرين الموت። እሱን ሞትን ስኒ ሓደ እዮም ማለት ኣጸቢቕኩም ካብኡ ትጥንቀቑ ኣለኩም ማለት እዩ። ኣለኩም እዮም። بارك الله فيك። ምሳና እውን ኣቡ ሓኒፋ ኣሎ፣ إن شاء الله። الإمام السلام الأعظم عليكم ورحمة الله وبركاته. ኢማም ኣቡ ሓኒፋ። الله الله، الله أكبر. مرحبا. أهلا وسهلا. ማኒ። أهلا وسهلا. እንኳዕ ደሓን መጻኻ። بارك الله فيك. الإمام أبو حنيفة، حياك الله. الله يحفظكم إن شاء الله تعالى شيخ محمد. الله يسلمك. بارك الله فيك ኣቡ ሓኒፋ። ምናልባት፣ إن شاء الله ተኸታቲልካና ክትከውን ኣቡ ሓኒፋ። እወ፣ ሰምዕ ጸኒሐ። እወ፣ ኣብ ናይ ተበሩጅ ወሱፉር ወልእክትላጥ፣ ብፍላይ ድማ ንስኻ ከም ኣብ ኣውሮፓ ዘለኻ ማለት እዩ። ብፍላይ ተበልካስኒ ሽወይ ኣሰንቢድካኒ። ብፍላይ ኣብ ኣውሮፓ ስለ ዘሎ ንሱ፣ እቲ ጉዳይ ኣዕርዩ ናይቲ ተበሩጅ ነገራት ክህልው ክእል እሞኒ፣ ብሓፈሽኡ ኣብቲ ናይ መጀመርያ ስለ ዘለና ንዓኻ ክንበካ ዕድል ብዛዕባ ናይ ተበሩጅ ወሱፉር፣ ብፍላይ ድማ ኣብ ኣውሮፓ፣ ብወገን እስልምና እውን ከመይ ትሪኦ? الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ከምቲ ትፈልጥዎ ኣብ ኦሮባ ዘለዉ ሰባት ሃይማኖት ስለ ዘይብሎም እዞም ሰባት እዚኣቶም፣ ከምኡ ድማ ዝፈርሕዎ፣ ብላዕሊ ዝሓፍርዎ ካብኡ ስለ ዘየለ፣ እዞም ሰባት እዚኣቶም እታ ቀንዲ ንዓኣቶም ተንቀሳቕሶም ኣብ ህይወቶም እቲ ሙቻተ፣ ከምኡ ድማ እታ ነፍሲ ትሃርፎን ትደልዮን ስለ ዝኾነ፣ ነዚኢታት ደረት የብሉን፣ ጠጠው ዘብል የብሉን። ላ ብናይ መንግስቲ፣ ብናይ ሕጊ፣ ወላ ብናይ ጠባይ፣ ወላ ብናይ ባህላዊ ንቡር ወይ ድማ ተወረሰ፣ እዚኢታት ኩሉ ከም ዋጋ ናይ ጠባይ ስለ ዘይብሎም እዞም ሰባት እዚኣቶም፣ ኣብዚ ንሕና ዘለናዮ እዋን ምሽ ኣብቲ ሕብረተሰብ ናታቶም ጥራይ ካይኮነሲ እዚ ከም ሓደ ናይ ምዕባለ መልክዕ ስለ ዝርእይዎ ንሳቶም ናባና ነቶም ዓዲ እስላም ዘለዉ እተን ጋና ምስ ፅቡቅ ጠባየን ዘለዋ ሃገራት ገለሲ እዚኢታት እውን ናብኣቶም ክደፋፍእዎ ክንደኦም ክፅዕሮ ንሪኦም ማለት እዩ። ኣደምሶን። እዎ ኣቡ ሓኒፋ፣ ምናልባት ምዚ ብፍላይ ድማ ኣብ ምዕራባዊ ባህሊ ዝረኣይ ዘይምሽፋን ዘምፅኦ ፅልዋ ብፍላይ ኣብ ቤተሰብ ከመይ ትሪኦ? ኣብ ቤተሰብ ብፍላይ ኣብ ቤተሰብ ብፍላይ ከዓ ነዞም ኣቆልዑት እንተኣሽሙ ዝኾኑ ወይ ከዓ ኣብ ዓቕሚ ኣዳም ዝበፅሑ ቆልዑት ደቂ ኣንስትዮ ብፍላይ እንታይ ትሪእዎ እቲ ፀገም? እዚ ነገር እዚ ምስ ምንታይ እዩ ዝኸይድ መስለካ ኣደምሶን? እዚ ካብቲ ናይ ሕብረተሰባዊ ሕማማት እዩ። እዚ ሕብረተሰብ እዚ ኩልማ ካብ ዲኑ ይርሕቕ፣ ኩልማ ነቲ ዲኑ ፅቡቅ ገይሩ እንድሕር ደኣ ዘይርድኦ እንድሕር ኮይኑ፣ ከምኡ ድማ ዲኑ ይርድኦን እዩ ክንብል ከለና እንታይ እዩ ዘሎ እቲ ሕግታት ኣብቲ ዲን ነተን ደቂ ኣንስትዮ ዘመልክት ብሓደ ሸነኽ፣ ከምኡ ድማ ነቶም ደቂ ተባዕትዮ ዘመልክት እውን፣ ነቶም ደቂ ተባዕትዮ ክብሎም እንከሎ ረሱሉላሂ ሰለላሁ ዐለይሂ ወሰለም "كلكم راع وكلكم مسؤول عن رعيته." ኩልኻትኩም እኮ ሓሓላፍነት ዝሃበኩም ረብል ዓለሚን ስብሓነ ወተዓላ ኣሎ። በዚ ሓላፍነት እዚ ድማ ረብል ዓለሚን ክሓተኩም እዩ። ከምቲ ልክዕ እቲ ጓሳ ማለት እዩ። እቲ ጓሳ ሓላፊ ናይዘን እንስሳታት እዚኣተን ካይጠምያ፣ ኣብ ሓደጋን እንታይ ዝባን ካይወድቃ ዝስምዖ ሓላፍነት፣ ከምኡ ድማ እቶም ደቁ፣ እተን ኣንስቲ ብገዛ ዘለዋ፣ ካብ ኣዲኡ ድየን፣ ኣሕዋቱ ድየን፣ ሰበይቱ ድያ፣ እተን ደቁ ቅድሚ ኩሉ እቲ ዝዓበየ ሓላፍነት ዝሃቦ ረብል ዓለሚን ስብሓነ ወተዓላ ብዛዕባ ናይዞም ሰባት እዚኣቶም እዩ። ስለዚ ሲ እሱ ንባዕሉ እንድሕር ደኣኒ እዚኢታት ካይተገደሰ፣ ጠይብ፣ ናይ ዝመፅእ ዘለዉ ከምዚታት ዝኣመሰለ ፀቕጥታት ከም ዝጓነፉ ብሓቂ እንተ ደኣ ካይተረድኦ እንድሕር ደኣ እዚ ሰብ እዚ ብሸለልትና እንድሕር ደኣ ዕብይወን ነዘን ደቁ እዚኣተን፣ ምስ ጎበጠ ኦም፣ ምስ ጎበጠ እቲ ጨንፍር ናይታ ኦም እቲኣ ክትተኻኸሎ ኣይትኽእልን ኢኻ። ምስ ነቐፀ፣ ምስ ኣበለ ክትተኻኸሎ ኣይትኽእልን ኢኻ። እቲ ተተኻኸሎ ገና ብልስሉስ እንከሎ ማለት እዩ እቲ ጨናፍር ናይታ ኦም። ከምኡ ድማ እዞም ቆልዑ እዚኣቶም ብንኣሽቶኦም እንከሎ እንድሕር ደኣኒ እዚኢታት ዘይተምሃሩ፣ ኣብዚ እንድሕር ደኣ ዘይዓበዩ፣ ከቢድ ይኾኖም። ዳሕራይ መፂካ ንስኻ ናብቲ ስርዓት ናይ እስልምና ዘሎን ከምኡ ድማ ናብቲ ሕግታት ናይ እስልምና ክትመልሶም ሲ ከቢድ ይኸውን ማለት እዩ። እዞም ኣቆልዑ እዚኣቶም ካብ ደገ ዝወስድዎ ጠባያት ይበዝሕ። እሱ ድማ ሓይሊ ኣለዎ ካብቲ ኣብ ገዛ ዝወስድዎ። ኣብ ገዛ እቶም ኣቦን እታ ኣደን እያ ነዚ ኩሉ ሕብረተሰብ ኣካቢብዎም ዘሎ ዝህቦ ነዞም ኣቆልዑት እዚኣቶም ዝፃረሩ ሲ ኣቦን ኣደን። እዞም ኣቦን እዛ ኣደን ብዙሕ ዕንቅፋት ክህልዎም ይኽእል እዩ። ጠይብ፣ ነዚ ቆልዓ እዚ ሲ ፍዕለን እንታይ እዩ እቲ ረብል ዓለሚን ዝደልዮ እንዳምሃሩ ከዕብይዎ። ስለዚ እታ ቀዳመይቲ ሰበብ፣ እታ ዝዓበየት ሰበብ እንታይ እያ መስለካ፣ ያኒ ኣደምሶን? እዞም ኣቆልዑት እዚኣቶም ሲ ካብ ብንኣሽትኦም፣ ካብ ትተዓባቢኦም እዚኢታት ሲ ኣድላይ ከም ምዃኑ ኣብ ህይወቶም እንዳምሃሩ፣ ከምኡ ድማ እንዳተጠንቀቑ ዘዕብይዎም እንድሕር ደኣ ስኢኖም እዞም ኣቆልዑት እዚኣቶም፣ ከቢድ ይኸውን ዳሕራይ ክትተኻኸሎምን ክትእርሞም። እዋ፣ ስለዚ ካብቲ ተርቢያ ዓብዪ ግደ ከም ዘለዎ እዩ እቲ ቀንዲ ዝሓለፈ ግዜ እውን ንዛረበሉ ነርና። ሸኽ መሓመድ ዓብደላ፣ ምናልባት ኣብዚ ኣላህ ስብሓነ ወተዓላ ኣብዛ ሱራ ዘንበብናያ፣ "ولا تبرجن تبرج الجاهلية الأولى" ክብል ከሎ፣ እንታይ እያ እታ ጃሂልየት ልኡላ? ያኒ ብዛዕባ እዚኣ ቁሩብ እስከ ትነግረና። ቅድሚ ኣብዚ ጉዳይ ዝምእታዊ ምእንትን እቲ ቃልና ድልድል ክህልዎ ምእንታን፣ ፍትሒ ክህልዎ ምእንታን፣ ህዝቢ ኤርትራ፣ ያኒ ናብ ሰለስተ መራሕል ኢና ክንመቕሎ ንኽእል። ናይ ቀደም ጉዳይ ተሪኢናዮ፣ እቲ ምትሕውዋስ፣ الاختلاط፣ እወ ብንፅህ ልቢ እዩ፣ ከምኡ ክንብሎ ንኽእል ኢና። ካብኡ ዝያዳ ክንህቦ ኣይንኽእል ኢና፣ ሽም ክንህቦ ኣይንኽእል ኢና። ግን እቲ ምትሕውዋስ ደሰንብድ ምትሕውዋስ እዩ ነይሩ። ዋላ ነቶም ጂል ናይቲ ግዜ ተደይኮነ፣ ነቶም ዝመፁ ዘሎ ብድሕሪኦም ደሰንብድ ምትሕውዋስ እዩ ነይሩ። ያኒ ብጣዕሚ የተኣታተዉ እዮም ነይሮም። لدرجة إنه يعني ሰብኣይ ምስ ሰበይቲ يمكن እዚኣ ሰበይቲ እዚኣ ሰይቲ ዓርኩ እያ። ይራኸቡ፣ ይሰዓዓሙ። ዋይ መሽሙ ሓፍተይ ኢልካ ይሰዓዓሙ ብሉ። ስጋብ እዚ ደረጃ እዚ ነይሩ። እዚ ጉዳይ እዚ ስብሓንላህ እንዳጎደለ እንዳጎደለ እቲ ታሽሙ እቲ ታዕሊም እቲ ዳዕዋ ምስ ኣስፋሕፈሐ እዚ ነገር እዚ እንዳጎደለ እንዳጎደለ ከይዱ ዳርጋ ጠፊኡ ክብለካ ክእል እየ። ሕጂ ኣብ ኣስመራ ክትከይድ ከለኻ ቀደም ስኡልካ ህንደፍ ኢልካ ዝእቶ ዝነበረ ሰላም ዓለይኩም ክንኣቱ ዶ እንዳበልካ ከምኡታት ተረኺቡ። ወላ ክኣቱ ተኾነን ተሸፊነን ተሸፋፊነን ዝስኡልካ ጠፋዕ ምባል ሰላም ዳርጋ ኣሎ፣ ግን ዳርጋ እንዳጎደለ ከይዱ። ወላ እውን ኣብቶም ዝሓለፉ ቦታትና ተደይኮነ ኣብቲ ብድሕሪኡ ዘሎ ጂል ዝመፅእ ዘሎ ስኒ ነዚ ነገር እዚ እንዳስተውዓለ ከይዱ እቲ ነገር ድማ እንዳጎደለ ከይዱ። ሕጂ ከምኡ ኢልና እዚ المرحلة الأولى ሓሊፍናዮ፣ المرحلة الثانية ፅቡቅ ኮይኑ ብሕልፊ ኣብ ወፃእ ኤርትራ ዝኾነ እቲ ነገር ተመሓይሹ። ሕጂ ዝበኣሰ መፅእ ኣሎ መስለኒ፣ والله أعلم ይጅምር ኣሎ። ነዚ ከምዚ ዝኣመሰለ ውላዶም ዝለመድዎ እዚ ሓራም እዩ፣ እዚ እክትላጥ ግቡእ ኣይኮነ። ኣደይ ከመይ ኢልኪ ከምዚ ክትወፂ፣ ፅቡቕ ዕባያ ክትኸደኒ ውፂ ከምኡ ዝበሃል ዝነበረ ሕጂ እሱ ክፎክስ ይጅምር ኣሎ። እንድዒ ናብ ካልእ ከይንበፅሕ። ናብ ካልእ ከይበፅሕ። እወ። ስለዚ እንሻላ ክንቅፅላ ኢና። ናብ ካልእ መሰጋገሪ? ከይበፅሕ። እወ፣ መሰጋገሪ የላ ኣላትና። በል ስገሩ። ክቡራት ተኸታተልቲ፣ መሰጋገሪ ኣላትና ክንምለሰኩም ኢና። ምሳና ፅንሑ። إريتريا يا درة البحر ويا منارة الجنوب. 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። إريتريا يا درة البحر ويا منارة الجنوب. ሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ ዓብደላ፣ ምናልባት ሕጂ ኩነታት ሃገርና ሕጂ ዘለዎ ኩነታት ብፍላይ ኣብዚ ናይ ምሽፋን፣ ካብቶም ቅድም ዝነበሩ፣ ሕጂ ከመይ ጉዳይ ከም ዘሎ ገሊጽካልና ነርካ። ኣብዚ ሕጂ እንድሕር ርኢና ኣብዚ ጉዳይ ብፍላይ ድማ ኣብዚ 20 ዓመት ወይ 30 ዓመት እዚ ከመይ ኣሎ ብዛዕባ ምሽፋን ኣብ ኤርትራ? እወ፣ እሱ እኳ እዩ ዓንቱ ዝገለጽክዎ። ቅድሚ ሕጂ፣ እቲ ኣሸፋፍና ዝሽፈንኦ ዝነበራ በዓል ኣዴታትና ክገልጸልካ ሕጂ። በዓል ኣዴታትና፣ ያኒ፣ ሕሽማ ተባሂሉ ኣብቲ ገዛውትና ልውየ ትኽደና ነይረን። እወ፣ ብሓቂ ሕሽማ እዩ። ግን እቲ ልውየት ብገዛእ ርእሱ ደንጸባረቕ ስለ ዝኾነ፣ እሱ እውን ካብኡ ክትርሕቕ ኣለዋ ጓል ኣንስተይቲ። ከምኡ ክዳና ነይረን፣ ገሊአን ነጸልአን ተወንዚፈን ክኸዳ ነይረን። እዚ ኩሉ ሕጂ ስብሓንላህ ኣብዘን 20 ዓመት ወይ ይምኪን 30 ዓመት ዝሓለፈ ተረኣናዮ፣ እዚ ኩሉ ክዳን ዝብለካ ኣለኹ ኣብ ዕባያ ተቐይሩ። ሕጂ ኣብ ኣስመራ ክትወርድ ከለኻ ትሪኦ፣ እተን ዕባያ ዝኽደና ማሻኣላህ ኣብ ኩሉ ተዘውቲረን። እዘን ተማሃሮ፣ ኣብ መዳርስ ክንደይ ቃልሲ፣ መሪር ቃልሲ ኣሕሊፈን። ምእንትን እታ ዕባየአን ተኸዲነን ክኸዳ ምእንታን። እንታይ ኮይነን እየን? ስለዚ እቲ ዳዕዋ፣ ቃል ናይ ዳዕዋ ናብኣቶም ስለ ዝበጽሐ እቲ ነገር ክቀይር ጀሚሩ። ኣብ በዓል ኸሊጅ ርኢኻ፣ ኣብ በዓል ኣቡ ሓኒፋ ከማን ንፈልጥ፣ ኣብ በዓል ዓዲ እንግሊዝ ከማን ዳርጋ እቲ ነገርሲ ልሙድ ኮይኑ ክንብሎ ንኽእል ኢና። እቲ ቅድም ልምዲ ዝነበረን እቲ ኣብ መጨረሻ ዝበጻሕናሉን ዓብዪ ፍልልይ ገይሩ። ሕጂ እቲ ሰብ ቅድሚ 50 ዓመት ዝነበረ ሰብ እንድሕር ኣምጺኻዮ፣ እዘን ኣንስቲ ደኣ እንታይ ኮይነን ክብለካ እዩ። ያኒ እቲ ኣሸፋፍና ዝሽፍንኦ ብጣዕሚ ምዕሩግ፣ ጽፉፍ፣ ያኒ ሰታሪ ኮይኑ። ረብል ዓለሚን ስብሓነሁ ወተዓላ፣ "ወላ ተበረጅና ተበሩጀ ልጃሂልየት ልኡላ።" ቅድሚኣ እንታይ ኢልና? "ወቀርነ ፊ ቡዩቲኩን።" እንታይ ማለት እዩ ወቀርነ ፊ ቡዩቲኩን? ወቀርነ ፊ ቡዩቲኩን ሲ ኣብ ገዛኽን ኮፈላ ብዙሕ ኣይትውፅኣ ማለት እዩ። ኣይ ማለት ሲ እዘን 24 ሰዓት ሲ ዝበዝሕ ካብዘን 24 ሰዓት ስኒ ኣብ ገዛኽን ኮፈላ። ሕጂ ከምኡ ክብል ከሎ ናጽነት ናይ ጓል ኣንስተይቲ ክጎብጥ ደልዩ ስለ ዝኾነ ድዩ? ከምኡ ድዩ እቲ ነገር? ከምኡ ኣይኮነን። ግን እቲ ሕማም ዘለዎ ኣብ ልቡ ከምኡ ይርድኦ። ሕጂ ንሕና ከምኡ ኢሉ ክርድኦ ተኾይኑ ናቱ ጉዳይ እዩ። ግን ጓል ኣንስተይቲ ንክልተ ነገር፣ ሩበማ ሰለስተ ክኸውን ይኽእል እዩ፣ ረብል ዓለሚን ኣብ ገዛኺ፣ ኣብ ገዛ ኮፍ ተበልኪ ይሓይሽ ይብላ። ንምንታይ? ጓል ኣንስተይቲ ቀዳማይ ነገር፣ ናይ ፊትና ጉዳይ ስለ ዘለዋ ስለ ዝኾነ ኣብ ገዝኣ ኮፍ ተበለት ካብቲ ሃዋሁ ናይ ዱንያ ካብኡ ስትራን እዩ ንዓ። ካልኣይ፣ ተኣሽሙ እቲ ዓቢ ግደ ናይ ጓል ኣንስተይቲ ኣብ ገዝኣ እዩ። ሊኣኑ እዞም ኣቆልዑት እዚኣቶም ተወሊዶም ዘለዉ ነዚኦም ዘዕቢ ድካናኸን ወዲ ተባዕታይ ኣይኮነ። ወዲ ተባዕታይ ኣብ ስርሑ እዩ ዘሎ። ስለዚ ወዲ ተባዕታይ ረብል ዓለሚን እቲ ሓላፍነት ናይ ብልዓን ናይ ምስታያን ናይ ክዳናን ናይ ኩሉ መናብብሮኣን ናብኡ ሰኪምዎ። ሕጂ እሳ ኣይሰርሕን እየ ተኢላ እዚ ዓቢ መሰል ናታ እዩ። ምንታይ? ረብል ዓለሚን ንዓኣ፣ ከምኡ ክትገብር ኢሉ ግቡእ ኣይገደዳን ማለት እዩ። ስለዚ እቲ ወዲ ተባዕታይ እዩ ሰሪሑ ደብለላ። ስለዚ ኣብ ገዝኣ ኮፍ ኢላ ኩሉ ጉዳይ ከማልኣላ እዩ። ነቶም ደቃ ድማ ክትከናኸኑ። ላኪን ኣታዊት ወፃኢት ተኮይና ኸ? ነቶም ኣቆልዑት ዘርሞ ዘርሞ ክተርፉ እዮም። እቶም ኣቆልዑት እንታይ ከም ዝገብሩ ዘሎ ብድሕሪ ኣይትፈልጥን እያ። ክንደይ ጉድለት ክርከብ እዩ? ክንደይ ኣስጋኢ ነገር ክርከብ እዩ? ስለዚ ወቀርነ ፊ ቡዩቲኩን ኢልዋ። ኣክንዲ ክትወፅእ ከለኺ ክንደይ ጉዳይ ዝርከብ፣ ክንደይ ኣዘይቲ ኣብ መንገዲ ዝጓንፉኺ፣ ነዚ ኩሉ ኣክንዲ ትረኽብዮ ኣብ ገዛኺ ኮፍ ትበል። ክትወፅእ እንተደልያ ኸ? እንድሕር ኣድላይ ጉዳይ እንድሕር ኣሎ ኮይኑ ክትወፅእ። እሞ እንታይ ኢኹም ዘለኹም? ኣይትስራሕ ዲኹም ትብለኹም? ከምኡ ኣይትስራሕ ይበልናን። ኣድላይ ተኮይኑ፣ እንድሕር ኣድላይነት ኣሎ ኮይኑ፣ ላ ማንዕ ጓል ኣንስተይቲ ክተብል። ሊኣኑ ሸሪዓ ልእስላሚያ ጓል ኣንስተይቲ ንክትሰርሕ ወኣብ ናይ ንግዲ ክትኣቱ ረብል ዓለሚን ኣይከልከላን። ግን በቲ ሕጊ ረብል ዓለሚን ዘበሎ ዘጽደቆ ማለት እዩ። ሕጂ እንታይ ኢሉ? ولا تبرجن تبرج الجاهلية الأولى. الجاهلية الأولى እቶም ቅድሚ ሰይድና መሓመድ ዓለይሂ ሰላት ሰላም ዳዕዋ ምምፀው ዝነበሩ ተኣሽሙ ጃሂልይን ሶ ኢሎም፣ እቲ ነገር ክፉት ዝነበረ ኣብቲ ሕጊ ናቶም ጓል ኣንስተይቲ ጨናኣ ተለኽያ፣ ፈንጣሕጣሕ እንዳበለት፣ ናይ ጉዳይ ነብሳ እንዳረኣየት ከምኡ ኢላ ትወፅእ ነይራ። ስለዚ ኢልወን ከምቲ ናይቲ ኣህለል ጃሂልያ ዝነበራ ደቂ ኣንስትዮ ከምኡ ጌርክን ካይትወፃ። እዚ ሕጂ ኣብ ኣውሮፓ ንሪኦ ልክዕ ከምኡ ዶ ክንብሎ ንኽእል? ከመይ ናይ ኣውሮፓ? እዚ ሕጂ ዘሎ ኣብ ኣውሮፓ ስቕ ኢልካ ናይ ኣውሮፓ ደኣ ነቶም ናይ ኣልጃሂልያ ልኡላ ሓሊፎም ዶ? ንዓቶም ሓሊፎም። እዚ ደኣ እዚ ኣቲ ኣልጃሂልያ ልኡላ ከምዚ ናይ ኣውሮፓ ኣይነበራን። ርኢኻ ኣለኻ? ብዝወሓደ ያኒ እተን ደቂ ቀባኢል ዝበሃላ ስቕ ኢለን ከምዚ ምፋትን ናተን እንዳርኣያ ዳርጋ ኣይከዳን ነይረን። ግን ትወፅእ ነይራ፣ ቀይዲ ካይሓዘት ትወፅእ ነይራ። ከምዚ ደሎ ሕጂ ላላ፣ ከምኡታት ኣብኡታት ደኣ ኣበይ በፂሐን? መሳኪን ንሳተን። ስለዚ ولا تبرجن تبرج الجاهلية الأولى። ሕጂ ረቢ ልዓለሚን نعمة الإسلام ብብዕሰቲ ሰይድና መሓመድ ሰለላሁ ዐለይሂ ወሰለም ስለ ዝመፀክንሲ እቲ ናይ ቀደም ለሚድክንኦ ዝነበርክን ኣከያይዳ ምውፃእ፣ መልክዕ ተመልኪዕክን፣ ኩሕልኽን ጌርክን፣ ኹልኻል ተባሃለ እንታይ እዩ ዝበሃል? እዚ እግሪ ዝገብረኦ፣ እዚ ኣምበር ጫሕጫሕ እናበለ ከምኡታት ጫሕጫሕ ዝብል ከምኡ ወይ ዕንቁታት ተኸዳዲክን ገይረን ዝኸዳ። ወርቅኽን እንዳረኣኽን፣ እዚ ወርቅኽን ኣብዚ እንዳተረኣየ፣ እዚ ናይ ኣፍ ልብኽን እንዳተረኣየ ከምኡ ጌርክን ካይትወፃ። ሕጂ ንስኻትክን ረቢ ልዓለሚን ሸረፍ ናይ እስላም ወክብሪ ናይ እስላም ስለ ዘውረደልክን ተሰተራ ኢሉ። ተወንዘፋ ኢሉ ረቢ ልዓለሚን ኣዚዝዎ ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ኣቡ ሓኒፋ ምሳና ኣሎ። ኣቡ ሓኒፋ፣ ሰላሙ ዓለይኩም። ትሰምዓኒ ኣለኻ? ድሕሪ መሰጋገሪ መፂኻና ክትከውን ምሳና። እዋ። ምናልባት ኣቡ ሓኒፋ ኣብዚ ጉዳይ፣ ኣብዚ ናይ ቅድሚ ረሱል ሰለላሁ ዐለይሂ ወሰለም ምምፅኦም፣ ብፍላይ ድማ ኣብ ኣውሮፓ እዞም ናይ ባቢሎን፣ በዛንታይን እዚኣቶም ዝነበሩ ህዝብታት ማለት እዮም። እዚኦም ከይተረፈ ምሽፋንሲ ኣብ መንጎ ሰብኣይን ሰበይትን ምሽፋን ነይርዎም እዩ። ነገር ግን እቲ ናቶም ምሽፋን ከመይ እዩ ነይሩ? እታ ነፃ ዝኾነት ትሽፈን፣ እታ ባርያ ግን ኣይትሽፈንን። ብኸምዚ ይፈልይዎን ነይረን። ስለዚ እታ ሑራ ዝኾነት፣ ነፃ ዝኾነት ትሽፈን ነይራ። እዚ ከምኡ እውን ነይርዎም። እንደገና ናይ ምትሕውዋስ እውን ብዙሕ ባህሊ ኣይነበሮምን ኣብ መንጎ ደቂ ኣንስትዮን ደቂ ተባዕትዮን። ብመጠኑ ክህሉ ይኽእል ግን ኣይነበሮምን። ሕጂ እዚ ኩሉ ሓሊፎሞ ኣውሮፓ እንታይ እዩ ኣብዚ ኣቐይርዎም ዘሎ? እዚ ዳርጋ ካብ እዞም ፈላስፋ ዲና ንብሎ በዓል ዳርዊን፣ ፍሮይድ፣ ምስ እዚኣቶም ሰበሉ ማለት እዮም። ጠብዓን ከምቲ ኒቸ ዝበሎ፣ እዚ ሓደ ካብቶም ናይ ዓበይቲ ፈላስፋ ናይ ጀርመን ዝነበረ ማለት እዩ ኢሉ፣ እቲ ፈጣሪ ኢልኩም ተምልኽዎ ዘለኹም ነቶም ክርስትያን፣ እሱ ይሁዳዊ እዩ ነይሩ እቲ ፈለማ ማለት እዩ። ነቶም እቲ ፈጣሪ ኢልኩም ተምልኽዎ ዘለኹም ሲ ሞይቱ፣ ባዕልኻትኩም ቀቲልኩሞ፣ ሰቒልኩሞ ኣብ መስቀል። ስለዚስ ካብ ሕጂ ንንዮ ንዓናስ ፈጣሪ ኣሎ ገለመታት ሲ ተወዲኣ እያ እታ ሕካያ ገለመታት ትብሎ ማለት እዩ። እዚ እቲ ናይ መጨረስታ ናይ ምዕባለን ናይ እንታይ ዝበሃል በፂሖሞ ዘሎ እቶም ኣይሁዳውያን ፈጣሪ ዝበሃል ሲ ኸላስ የብልናን። እቲ ወዲ ሰብ ሲ ኩሉ ዘድልዮ ነገራት ባዕሉ ከማልእ ዝኽእል ስለ፣ ከምኡ ድማ ናይቲ ዘይፈልጦ ነገራት ሲ ሳይንስ ከፍልጦ ይኽእል ስለ ዝኾነ ሲ እቲ ወዲ ሰብ ካብ ሕጂ ንንዮ ፈጣሪ ዶ ዘምልኾ ሓደ ጎይታ ክህልዎ ሲ ኣድላይ ኣይኮነን ኢሎም እዞም ሰባት እዚኣቶም ኣብ ምንታይ በፂሖም ማለት እዩ? ኣብቲ እቲ ወዲ ሰብ ናፃ ንክኸውን ሲ ወይ ድማ ናፃ ብምዃኑስ ነቲ ዘድልዮ ዘሎ ስምዒት ናቱ ከማልእ ሲ ስክፍታ ክህልዎ የብሉን። ብዘይ ስክፍታ ክትነብር ኣለካ ንስኻ። ዝኾነ ነገር ኣብቲ ደሚር ናትካ ዝብሎ፣ እቲ ኮንቸስ ናትካ ንብሎ፣ እቲ ንዓኻ ዘሳቕየካ እንድሕር ደኣ ተጋጊኻ ገለመታት ሲ ንስኻ እዚኢታት ሲ ክትቀትሎ ኣለካ። ንስኻስ ክተብል የብልካ። ናፃ ብምዃንካ ድላይካ ክትገብር ትኽእል ኢኻ። እቲ ናፅነት ናትካ ንኻልኦት ዝጎድእ ጥራይ ይኹን እምበረይ፣ ሓደ ወዲ ሰብ ድላዩ ክገብር፣ ከምኡ እታ ጓል ኣንስተይቲ እውን ድላያ ንክትገብር። ኣብ ምንታይ እዮም ክበፅሑ ደልዮም እዞም ሰባት እዚኣቶም? እዞም ሰባት እዚኣቶም ነዛ ጓል ኣንስተይቲ እዚኣ እንድሕር ደኣ ትሽፈንን ኣብ ገዛኣ ኮፍ ትብል እንድሕር ኮይና፣ እቲ ደልይዎ ንሳቶም ካብታ ጓል ኣንስተይቲ ብቐሊል ክረኽቦ ኣይኮነን፣ ብቐሊል ክረኽቦ ኣይክእሉን እዮም። ስለዚ ነዛ ሰበይቲ እዚኣ ከውፅእዋ ምእንታን ካብቲ ካብ ገዝኣ፣ ካብቲ ምዕሩግ ዝኾነ ክብረት ዝሃባ፣ እቲ ሕግታት ናይ ሃይማኖት ኣብ እስልምና ኮይኑ፣ ክርስትና ኮይኑ፣ ካልእ ኮይኑ እውን እታ ጓል ኣንስተይቲ እውን ብሕጊ ብዓይኒ ናይ ሃይማኖት ዳርጋ እንታይ ዝበሃለ ነይራ ማለት እዩ። ዳርጋ ሽፍንቲ እያ ነይራ። ከምዚ ንሕና ንፈልጦ ሕጂ ዘን ናን ዝንብለን ማለት እዩ። ዘን ሶራ ንብለን። እወን እዚኣተን ሕጂ ብክርስትና ኮይኑ ካልእ ኮይኑ እዚኣተን ኩሉ ግዜ ተሸፊነን ኢኻ ትሪአን ማለት እዩ። ንምንታይ ደኣ ኣሎም እዞም ሰባት እዚኣቶም ነዚኢታት ተፃሪሮሞ? ንኣኖም ኣብቲ ደልዮሞ ዘለዉ ንሳቶም ንኽበፅሑ ብእንታንሲ እዛ ጓል ኣንስተይቲ እዚኣ ክትወፅእ ኣለዋ። እዚ እቲ ዝዓበየ ንሳቶም ዘካየድዎ እንታይ ገይሮሞ ማለት እዩ? ናይ ናፅነት መልክዕን ናይ ናፅነት ወግዕን ኣብ ምንታይ ትረኣየና እዚኣ ምስለካ? ኩሉ ግዜ ኣደምሶን ኣነ ክሪኣ ስብሓንላ ፍዕለን ትዝ ትብለኒ። ወዲ ተባዕታይን ጓል ኣንስተይትን ኣብ ናይ ሬክላም ናይ ጨና፣ ሕጂ ከምዛ ዝበላ ሸኽ መሓመድ፣ እታ ጨና ጠብዓን ዓባይ ታራ ትፃወት እያ ኣብ ሕብረተሰብ። ናይ ጨና ጓል ኣንስተይቲ ናይተን ደቂ ኣንስትዮ ዘመልክት ጨና ንሳ ሬክላም ክትገብር እንከላ፣ ዲዓያ እዕላን ክትገብር እንከላ፣ ኩሉ ግዜ ምስ ምንታይ እዮም ዝተሓሕዝዋ? ንፈሪ ናፃ ኢኺ ንስኺ፣ እዚ ኩሉ ሓፁራት ሰባብርዮ። ሕጂ እስኻ የደንቐካ እቲ ኣሰራርሓ ናይ ሬክላም። ጠብዓን ኩሉ ግዜ ዘደንቕ እዩ። ንስኻ ክትሓስብ እንከላ ናብ ምንታይ እዮም ክበፅሑ ደልዮም ዘለዉ እዞም ሰባት እዚኣቶም? ነዛ ጓል ኣንስተይቲ እዚኣ ንስኽስ ሓፁር ዝኾነ ዕንቅፋት ኣብ እንታይ ዝበሃልክስ ክህልወክ ይብሉ። ሕጂ እንታይ እዩ ንስኻ ጨና ትልከይ ኣታካ ናብ ዲስኮ ትኣቱ ገለመታት ትሪኣ። ጨና ተለኽያ ኣብ ሕቑፎ ናይ ሓደ ወዲ ሰብ ክትስንደው፣ ጨና ተለኽያ እቲ ክዳውንቲ እሳ ትኽደኖ ገለ። እዚ እንታይ እዩ ዘሎ ማለት እዩ? እዚ መልእኽቲ እዮም ዝሰዱ ዘለዉ። በዛ ናይዛ ረክላም እዚኣ ናፃ ብምዃንክሲ ካብ ኩሉ ነገራት ክተብል ኣለኪ፣ ክትናገፍ ኣለኪ። ሃይማኖት ድዩ ንዓኺ ዝኽልክለኪ? ጠይብ፣ እቲ ሕጊ ባህልታት ናይቲ ከባቢ ንስኻትኩም ዘለኹም ድዩ ንዓኺ ዝዕንቅፈኪ? እዚኢታት ኩሉ ድሕሪ ዝባንኪ ጌርኪ ኣብ ትሕቲ እግርኺ ረጊፅኪ ናፃ ከም ምዃንኪ ክተርኢ ንስኺ ነዚኢታት ኩሉ ክትቃወሙ ኣለኪ። ንሕና ኣብዚ ንሕና ዘለናዮ እዋን ሓደ ካብቲ ዝዓበየ ኣስጋኢ ዝኾነ ወይ ዓብዪ ዝኾነ ሕማም ዝለገበና ንዓና ድኽመት ዝስምዓና ኣብዚ ንሕና ዘለናዮ ማለት እዩ። እቶም ጠብዓን ብዲኖም ዘይሕበኑ፣ ካብ ዲኖም ርሕቕ ኢሎም ዘለዉ እዚኦም ሰባት እዚኣቶም ንሕናሲ ድኹማት፣ ከምኡ ገይሩ እንዲ ዝርእየና እቲ ቀዳማይ ዓለም ዝብልዎ፣ ንሕናስ ድኹማት ኢና፣ ንሕናስ ጋና ደንቆሮታት ኢና ዘለና፣ ንሕና ጋና ኣይማዕበልናን። ንኸትምዕብል እዛ ሰበይቲ እዚ ኣብ ዘላቱ ኣብ ዝኾነ ዓዲ ናይዘን ሳልሳይ ዓለም ዝብልዎን ዘለዉ ንሳ ናፅነት ክስማዕ ምዕባለ ክስማዕ ምእንታን እተን ኣብ ናይተን ቀዳማይ ዓለም ዘለዋ ደቂ ኣንስትዮ ዝገብርኦ እቲ ጥራይ ነፍስኻ ምዃንካ፣ እቲ ፀቢብ ክዳን ምኽዳን፣ እቲ ሕሽማ ዘይብሉ ክዳን ትኽደኖ እታ ኤውሮጵያዊት። ጠይብ፣ እዚ ንዓኣተን ከም ኣብነት ገይረን ወስድኦ፣ ናብኡ ድማ ክቀዳደማ ትርእየን። ከምኡ ድማ እዞም ሰባት እዚኣቶም እተን ዓበይቲ ካምፓኒታት ዘለዋ ነዚኢታት ዝሰርሓ ሹቅ ክረኽባ ምእንታን እቲ ዓለም ናትና እንታይ ገይረንኦ ማለት እዩ? ናይ ሹቅ ናተን ገይረንኦ ማለት እዩ። ሕጂ ንስኻትኩም ትርእይዎ እዚ ናይ ዛራ፣ እዚ ናይ ዓበይቲ ካምፓኒታት ዘለዋ ማለት እዩ፣ ኔክስት ዴን ዝበሃል፣ እዚኣተን ሕጂ ሹቅ ኣብ ዓዲ እስላም ክረኽባ ምእንታን ኣብ በዓል ዱበይ ዶ ኣብ በዓል እተን ምዕቡላት ሃገራት ዘለዋ ኣብ ከባቢ ናይ ኸሊጅ፣ ከምኡ እቲ ክዳውንቲ ኣብ ኦሮባ ዝስራሕ፣ ጠይብ፣ ከም ምልክት ናይ ምዕባለ፣ ምልክት ናይ ናፅነት ስለ ዝረኣይ ኣብቲ ዓለምና፣ እዚኣቶም ሰባት እዚኣቶም እውን ክሽየጠሎም ምእንታን በቲ ዝተፈላለየ ኣገባብ ኣብቲ ዓድና እውን፣ እቲ ከባቢና እቲ ዓድና እውን ሹቅ ገይሮሞ። ኣብዚ ድማ እተን ደቂ ኣንስትዮ ድማ የብላ ማለት እዩ፣ ከራኸራ መን እታ ዝበለፀትን መን እታ ዝማዕበለትን ኣብ መንጎአን እዚ ይረኣይ ማለት እዩ። ኣደምሶን። ባረከላ ፊክ ኣቡ ሓኒፋ። ሽኩረን ኣቡ ሓኒፋ። ሸኽ መሓመድ ዓብደላ፣ ምናልባት ኣብዛ ናይ ኣቡ ሓኒፋ ሎሚ ኣብዚ ግዜ እዚ እንድሕር ርኢናዮ፣ ብፍላይ ድማ ኣብ ማስ ሚድያ ይኹን ወይ ከዓ ብመልክዕ ምንጋድ ብናይ ጓል ኣንስተይቲ መልክዕን ብቅርፃን ብሰውነታን ኣብ ሸቐጥ ናይ ዓለም ነቲ ናቶም ሸቐጣት ከመይ ገይሩ ከደሎም፣ ሕጂ ሓንቲ ካብቲ ገይሮማ ዘለዉ ጓል ኣንስተይቲ ኣብ ቅድሚት ኮፍ ትብል ማለት እዩ። ሓንቲ መኪና ወይ ሞተር ሳይክል ክገዝእ እንድሕር ኮይኑ ሰብ ኣብኡ ኮፍ ኣቢላ ጥራሕ እንተኣሽሙ ገይራ ነቲ ናቶም ስልዓ ወይ ነቲ ናቶም ፕሮዳክት፣ ነቲ ናቶም ምህርቲ ንኽሸጡ ዝገብርዋ ዘለዉ ጓል ኣንስተይቲ እያ። ንሕና ከም ሙስሊሚን መጠን ንሕና እውን ኣብ ሃገርና ኣብዚ ኣይበፃሕናን እንተበልና፣ ምናልባት ቀስ ኢሉ ክመፅእ ክእል እዩ። ግን እንታይ ክንገብር ኣለና ነዚ ጉዳይ እዚ? ብኸመይ ከ ንሪኦ? ካብ እስልምና ብኸመይ መልክዕ ንሪኦ እዚ? ስብሓንላህ፣ ሓቢብና ሼክ ኣቡ ሓኒፋ ፅብቕቲ መእተዊት ከፊትለይ። ሓቂቀተን ደሕዝን ጉዳይ እዩ። ቀደም፣ ካብ ቀደም፣ ካብ ታሪክ ልእስላም ድሕር ርኢኻዮ፣ ካብ ሰይድና ሙሓመድ ሰለላሁ ዐለይሂ ወሰለም ጀሚርካ፣ ብኣልኹለፋ ራሽዲን፣ ከምኡ እንዳልካ ከምዚ ኢልካ ተርኢኻዮ፣ ቀደም እቲ ቃልሲ ኣብ ሜዳ እዩ ነይሩ። ብሴፍ ተኾይኑ ብሴፍ፣ ብጥይት ተኾይኑ ብጥይት፣ ብመዳፍዕ ተኾይኑ ብመዳፍዕ እዩ ነይሩ። ኣብዚ ከምዚታት ከሎ ድማኒ እቲ ኣስላማይ እቲ ስምዒት ናይ እስልምና ሒዝዎ፣ ወላ ነብሱን ደቁን ገንዘቡን እንተፈሰሰ መስዋእቲ ተኸደ፣ ወላ ሓንቲ ኣይሓምምን ነይሩ። ብጣዕሚ ተሓቢኑ ኣቱ ነይሩ። ሕጂ እዚኣ ከቢዳቶም። እሞ ነዞም እስላም እዚኦም ደኣኒ ከመይ ጌርና ከነዕንዎም ኢና? ከመይ ጌርና ካብዚታት ከነልቆም? ካብቲ እዚ ድሕበንሉ ናይ ዲኑ ወይ እቲ ስምዒት ናይ ዲን ኣልእስላም ስኒ ከመይ ጌርና እዚ ነልግሶ? ሊኣኑ እዚኣቶም፣ እዞም እስላም እዚኦም ኣብ ድኾነ ኩናት ክኣትዉ ከለዉ ንኽመቱ ኢሎም ይኣትዉ። ንኽመውት ኢሉ ዝኣቱ ሰብ ከመይ ኢልካ ክተሰንፎ ኢኻ? ኣይክትክእሎን ኢኻ። እቲ ላ ህይወተይ ይደሊ ኢሉ ዝከላኸል ንዕኡ ክተብሎ ኢኻ፣ ተጥቅዖ ትኽእል ኢኻ። ግን እቲ ኣነ ወላ ሓንቲ ንሞት ክመውት ኢለ፣ ሊኣኑ ሞት ናህና ኣብቲ ባህርያት ናትና ሞት ሸሃዳ ስለ ዝኾነ ደፊእና ደፋፊእና ኢና ንኣቱ። ወላ ሓንቲ ይሽግረና እዩ። ስለዚ ነዚታት ከብሉ ምእንታን ከድክሙ ምእንታን፣ ምሽ ከድሙ፣ ንዕኡ ክድምስሱ ምእንታን እንታይ ኢሎም? ሓደ ካብቶም ገርብይን ሙስተሽሪቂን ድዮም ገለ እንታይ እዮም ዝበሃሉ? እንታይ ኢሉ? ከእሱን። ከእሱን እንታይ ማለት እዩ ኣዳምሶ? ኩባያ። ላላ። ከእሱን ማለት ሲ መስተ ማለት እዩ። ወጋንያ። ጋንያ እንታይ ማለት እዩ? ያኒ እምረኣ ሙተበሪጃ ሳፊራ ጥራሕ ነብሳ መልክዓ ተሸላሊማ። ኣብ ሬክላም ኮንካ ተደሊኻ ኣብ ሬክላም፣ ኣብ ሆቴል ክትመፀካ ተደሊኻ ኣብ ሆቴል ትመፀካ። መራሒ ተኾንካ ኣብ ናይ ድኾነ ፌርማ ከፈርሙኻ ምእንታን ደቂ ኣንስትዮ ልኡክልካ ይስእሉኻ። ከምኡታት ናበልካ ብኡታት ኣትዮም። ስለዚ እንታይ ኢልካ? ከእሱን ወጋንየቱን ተፍዓሉ ፊ ልሙስሊሚን ማ ላ የፍዓሉሁ ኣረሳሱ ወልምድፋዕ። እስኻትኩም ብጥይትን ተኣሽሙ ክትተብሎም ኣይትኽእልዎምን ኢኹም። በዚ ግን መስተ ኣእትውሎም፣ ወሓንቲ ሽኮሪና ዝኾነት ጓል ኣምፅሎም፣ ብኡ ጌርኩም ክተብሎም። ናብዚ ንሕቲ ኣሊኽና፣ ኣብዚ ጉዳይ እዚ ንሕቲ ኣሊኽና፣ ነቲ ናይ ስምዒት ናይ እስልምና፣ እቲ ሓይሊ ናይ እስልምና እሱ እንዳበለ እዩ ዝኸይድ ዘሎ፣ እንዳደኸመ እዩ ዝኸይድ ዘሎ። ስለዚ እቲ መንእሰይ ኣስላማይ ነዚታት እንድሕር ኮይኑ፣ መስተን ደቂ ኣንስትዮ እንድሕር ኮይኑ፣ ፅባሕ ንጎ ከመይ ገይሩ ኣብ ተኣሽሙ፣ ወላ ንመሰሉ ከመይ ገይሩ ዋጋ? ንመሰሉ ኮይኑ፣ ወላ ክብሩ ኮይኑ፣ ሸረፉ ኮይኑ፣ ወላ ምእንቲ እስላም ኮይኑ ተኣሽሙ ብረት ሒዙ ክዋጋእ እዩ? ኣይክዋጋእን እዩ። ወላ ግልፅ ከማን ኣይብሎን እዩ። ስለዚ በዚ ኣትዮምና ማለት እዩ። ተረዲእካ ኣሎ? እዚ ቀዳማይ ነገር እዩ። ካልኣይ ነገር፣ ኣብዚ ሕብረተሰብ ናህና፣ ያኣኺ፣ ሕብረተሰብ እስላም ካይበላሸው፣ እስኻ ስኒ ንሓፍትኻ፣ ንጓልካ ስተራ፣ ሕጃብ ትግበር፣ እክትላጥ ኣይትግበሩ ክትብሎ ከለኻ፣ ኣንታ ብኣይ ዶ ክጥዕዩ፣ ብኣይ ክሓምም ብለካ። ንሕና እንታይ ኢና ንብል? እቲ ሕብረተሰብ ክካወን ከሎ ብውልቂ እዩ ዝጅምር። ብኣኻ፣ ብፍላን፣ ብፍላን፣ ብፍላን ይጅምር። ሽዑ ሕብረተሰብ ክኸውን። ሕጂ እቲ ሕብረተሰብ ኩሉ ጥዕና ዘሎ ሕብረተሰብ ክኸውን ምእንታን ኣነ ብገዛእ ርእሰይ ኣነ ክጥዕያ ኣለኒ። ነቲ ገዛይ ከፅፍፎን ከፅርዮን ኣለኒ። እቲ ፍላን፣ እቲ ጎረቤተይ ከምኡ፣ እቲ ሓወይ ከምኡ፣ ወዲ ሓወቦይ ከምኡ ክኸውን ከሎ፣ ሽዑ ሕብረተሰብ እስልም እንታይ ይኸውን? በቲ ኣመራርሓ ናይ እስላም ይኸይድ። ሊልኣሰፍ ኣብ ገሊኡ ገዛ ክትኣቱ ከለኻ፣ እዎ ፍላን መፂኡ ኣሎ፣ እተዋ፣ እተዋ በሃል። ፍላን ተመፂኡ፣ ላላ ፍላን እዩ፣ እተዋ፣ ደሓን። እዋ፣ እዚ ሰብኣይ እዩ፣ እዚ ሰብኣይ ኣይኮነ ማለት ድዩ? ሓንቲ ሰበይቲ ከስሓቐካ፣ ሓንቲ ሰበይቲ፣ ዓባይ ሰበይቲ እያ። ሕጂ ፍላን መፅእ ኣሎ ተባሂሉ። ኩሉ ዱዱዱዱዱ ኢለን ዘን ኣንስቲ ኩለን ኣትየን። ፍላን መፅእ ኣሎ ምስ ተባሃለ፣ ላላ ከፈላ ደሓን። እቲ ሰብኣይ እምበር እቲ ሰብኣይ ኣይኮነን። ንምንታይ ንሕና ከምኡ ኣቢልናዮም ኣካዊንናዮም ማለት እዩ። ስለዚ ከምዚ ዝኣመሰለ ጉዳይ እቲ ሕብረተሰብ ናህና ጥቁ ክኾን ምእንታን ከምዚ ክንኮና ሓደ። ካልኣይ ወይ ሳልሳይ፣ እንደኾነት ጓል ኣንስተይቲ ነዚ ከምዚ ጉዳይ እዚ ክትለምድ ብቆልዓኣ ከላ ብንእሽተኣ ከላ ሱትራን ክትለምድ ኣለዋ። እንድሕር ደቅና ዘና ናእሽቱ ሕፃናት ሓፂር ክዳን ብታንታ እንዳተረኣየ ክትብል ኮላ ስኒ ክዳ እንታይ ኢኹም ገስርጣት ነዚኣ ድማ ክትርእዩ ክብለካ ከም ምርኣይ ኣይኮነን ከምኡ ንብል ኣለና። ላ እዛ ቆልዓ እዚኣ እንድሕር ብንእሽተኣ ከላ እንድሕር ዘይለመደት ፅባሕ ንግሆ 13፣ 14፣ 15 መፀት ትሽፈነ ትብላ ኢኻ። ትማሊ ዘይከደንካያ ሕጂ ክትከድና ኢኻ። ስለዚ እንታይ ኢሎም ዓረብ እንታይ ኢሎም? وينشأ ناشئ الفتيان فينا على ما كان عوده أبوه. ኣቦኡ ኣልሚድዎ ዝፀንሐ ብኡ እዩ ዝኸይድ። እዚኣ ድማ ንሕር ከምኡ ልሚድናያ እዛ ቆልዓ እዚኣ እወ ኣሰቡ ተመፂኦም ኣሎ እዛ ጓለይ ንዒ ኣብቲ ውሽጢ ምስ ኣንስቲ እተዊ እዛ ጓለይ እዚ ፅቡቅ ጥራሕ ነፍሲ ክትረኣይ ተኣሽሙኹ ክሪኢኹ ዔብ ከምኡ ነዚ ንሕር ኣልሚድናያ እዛ ቆልዓ እንታይ ትኸውን? ብሕሽማ ወሱትራን ተብል እወ እዛ ጓለይ ተሸፈኒ ርእስኺ ሽፍን ኣብል እዩ። እወ ዋጅብ ኣይኮነን ንፈልጥ ኢና፣ ግን እንታይ ኢና ንገብር? ልምዲ። ስለዚ ሰይድና መሓመድ ዓለይሂ ሰላም ኣብ ጉዳይ ሰላት እንታይ ኢሎምና? مروا أبناءكم بالصلاة لسبع. ኣዝዞም ግን ኣይትውቅዕዎም ኣይትግንሕዎም። እወ እዚ ወደይ ስገድ፣ እዛ ጓለይ ስገዲ፣ ማሻኣላ ንዑ ንስገድ ባ ከምኡ ትብላ። واضربوهم عليها لعشر. ኣብ 10 ተበፂሑ ድሕር ኣቢሉ ያኒ ከቢድ ዘይኸውን ኣወቃቅዓ ውቕዕዎም። وفرقوا بينهم في المضاجع. ኣብ ምድቃስ ድማ ክኸውን ከሎ ድማ ፈላልዮም። ኻላስ ሕጂ ካይተፈለጦም እንተ ንምንታይ ኢና ገለ ክርከብ ሽዑ ይኮነን ግን ለሚዱ ክፀንሕ። እወ ሕጂ እተ ኣዋልድ ኣብቲኣ ክድቅሳ እየን፣ ኣወዳት ኣብቲኣ እዮም ዝድቅሱ ኢልካ ከምኡ ክለምድ ኣሎ። ከምኡ ኢሉ ለሚዱ ትፀኒሑ ኻላስ እቲ ነገር ፀፊፉ ፀንሕ። ግን ኣብ ድብፃሕ ምስ በፃሕና ላላ ከመይ ጌርካ ምስ ሓፍትኻ ክትድቅስ? እዋ ብሓንሳእ ኢና ኣሕሊፍናዮ። ሕጂ ድማ ከተፈላልዩና ኢኻ፣ ከምኡ ክበሃል እውን ይኽእል እዩ ማለት እዩ። እንድዒ እንታይ ኢኻ ጥምተን ደለኻ? ግዜ ኣኺሉ እዩ። እታ ግዜ ኣኺላ ላ እዚኣ ደኣ እንደ ወላ ብስሚላህ ደይበልና ገና ኣቡ ሓኒፋ ከማን ገና ኣለዎ ኩሉ ግን እታ ግዜ ኣኺላ ብለኒ ኣሎ። ብጣዕሚ ቅሬታ እናበልኩ ማለት እዩ ንኣቡ ሓኒፋ። እንሻኣላህ ካልእ ግዜ እውን ክመፃና። ኣቡ ሓኒፋ ምናልባት እስኪ ሓንቲ ሰከንድ ክበካ ተመሓላልፎ መልእኽቲ ተላ። ባረከላሁ ፊኩም ክብለካ እዩ። መልእኽቲ ከመሓላለፋ ደሊ እንታይ ይመስለካ ኣደርሶን? እታ ጓል ኣንስተይቲ ካብ እታ ጓል ኣንስተይቲ ክትርድኦ ዝግብኣካ ክትርድኦ ዝግብኣ ክዳን እቲ ሸርዒ ተኸደንዮ ዝበላሲ ክዳን ናይ ዒባዳ ከም ምዃኑ እሳ ትኽደኖ ዒባዳ እዩ። ተረዲእካ ኣሎ? ንሕና ሕጂ ሰሚም። ጠይብ እቲ ሰላት ክንኣቱ ከለና ውዱእ ጌርና ገለመታት ኣብ ዒባዳ ኣለና ንብል። ግን ናታ ክዳን ዝበላ ረብል ዓለሚን ስብሓን ወተዓላ። ጠይብ እዚ ኩሉ ግዜ ኣብ ዒባዳ ከም ዘላ መዓስ እያ እዚኣ ትነፀር መስለካ ኣደርሶን? ሓጅ ክኸውን እንከሎ እቲ ወዲ ተባዕታይ ካብቲ ክዳን ዝኽደኖ ክወፅእ ኣለዎ። እንታይ ይኽደን ሽዑ ማለት እዩ? ኢዛር ወ እንታይ ዝበሃል ሪዳእ፣ እተን ክልተ ከም ሸጎማኖ ዝኣመሰለ ይኽደን። እቲ ሓጅ ናቱ ቅቡል ምኽኸውን እዩ። ንምንታይ? ለኣኑ እዚ ክዳን እዚ ናይ ዒባዳ እዩ። ኣብቲ ሓጅ ዘድልዮ ሓደ ዓይነት ክዳን። እታ ጓል ኣንስተይቲ ግን ክዳውንተይ ትቕይርን እያ። ንምንታይ ማለት እቲ ክዳውንታ ናይ ሙሉእ ዕድሚኣ ዓመት ትኽደኖ ንሱ ንባዕሉ ንዓኣ ማለት እዩ። ከምቲ ናይቲ ክዳን ናይቲ ወዲ ተባዕታይ ንብሎ እዚ ክዳን ናይ ዒባዳ እዩ፣ እዚ እንታይ ዝበሃል እዩ፣ ኢሕራም እዩ ናትካ። እታ ጓል ኣንስተይቲ ድማ ኣብ ኢሕራም ከም ዘላ ክትርድኦ ኣለዋ። እቲ ረብል ዓለሚን ስብሓን ወተዓላ ሂብዋ ዘሎ ዕድል ጀና መእተዊ ሲ ኣብ ሰላትን ኣብ ጾምን ኣብ ዘካት ኣብ ሰደቃ ምሃብ ኣይኮነን። ሓታ እዚ ኣድላይ ከም ምዃኑ እንሻኣላ ክርዳእ ኣለዎ። ቂር ከይብላ ምእንታ ንሕና ኩሉ ግዜ እታ ጓል ኣንስተይቲ ጓል ኣንስተይቲ ክንብል ከለና ሲ ጠይብ እዚ ረብናን ረባን ነታ ጓል ኣንስተይቲ እዩ ኣዚዝዎ። ፈቂር ክብላ የብሉን እንሻኣላ ብኢዝኒላህ። ባረከላሁ ፊክ ኣቡ ሓኒፋ፣ ሽኩረን ጀዛከላሁ هذه لا يأتي بها إلا الأئمة. ተረዲእካ ኣሎ? ማሻኣላህ። ምን ኣኢማ ምሳና ኣለዉ ሓኒፋ ማለት እዩ። ባረከላሁ ፊክ፣ ሽኩረን ኣቡ ሓኒፋ። ከምኡ እውን ሽኩረን ሸክ መሓመድ ዓብደላ፣ ብጣዕሚ እናመስገንኩ ናይ ሎም መዓልቲ። ክቡራት ተኸታተልቲ፣ ኣብ ዝመፅእ መደብና ረቢ የራኽበና። ኣብ ዕቁባን ሓልዮቱን ኣብ ሰላም በረኸትን ናይ ኣላህ ድማ ኣገድፈኩም። السلام عليكم ورحمة الله وبركاته. وعليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.